أربع عامتها كجبرو نيرني كابز بالمرير تعسان مرحن لومي كتوسنم زلكا وسانة تتمت 4 عامتها زوسن يوم هيوتها كبادونت نابتركم كتغيرا دروديخا عدم 4 ناي هيوت قيا زبقعلو زي كونس التتركم زلو ناي بسلت قعزو بسلام نمجمر التدالولو ورق أو مدرخيو أبز مدرخزي ترى إدخا كي تترف لومي كتتقبرم زلكا حموشت عندسات هيوت اللو بفلاي اتراب عينتوي نمتاي هيوتها نقول زطرخاي هابتن تعنا ترجم زهب مبزحتو سبقن شلل زبلو وسان ميستريو قداماي قيمتان ناي حلف قهن موقد قيمتان ناي حلف قهن موقد مالت ننفسها كابت زي الرأس سلسلة فتحها نامنا تسنت موصا مالتيو بزح سب بأكالو أبلو مينبر بحل نوم بسمعتكن أبتك أنمي قلتا وي 10 عام زنبر بدلن قهن تأثير يركب عدم 4 نتناي مجمرتا فرق قعزو هيوتها زازيمخا نابتي بوسلن سرقاقعن كال أي فرق تسقاقورو الوسان مدرخيو نازي مدرخ زي حيسكا يكتأطو زلكا زعبي تسقادما نصوه أمريو كيمتا حيسكا موقعز مالت حادا زندد قهري نخال سب كتدربي الليخا بإيدها محاز مالتيو اتزندد زلوغن نسخا إخا نحادا سب كتقيم خلقا سمعتخان حساباتخان نتزبدلكا سب أركب خايل لخا مالتيو كيمتا ننوح اوان كعقاب خلو أب سونتنا كورتيسول زبهر ناي ጭንቀት هرمون كم زبزح يقبر إذا دما نتعنا لبي نناي مكل خلق سونتنا نطعم دقاسنا عيبي صلايو قدمي 4 عامت خلبخا كامر زي انت زي صريخايو سونتخا قلطيفك ارغيو كلنا سباتينا كلنا دما جيجا نسرح اب عسراتاتن سراتاتن ادمينا زغبرنايو ناي ገንዘብ ناي زمدنا وي ناي سرح جيجاتات كله يخل يوم نخال سب يقريتا مبال يقلل يخون ننفسخا يقريتا مبال كن اتزخبد فتنا ايو شعو كمز كجبر نيرني إنا بالخا نفسها موقاسن عقم خيام كنو ايو لوم زلكا فلتاتن بسلتن شعو انت زلوا كانيرو اتجيكا اي مقبر خيون سلازي نتنا شعو نسخا يقريتا بللو أمرنا وصن بوتا لو 5% كابو أمرخا بقيمتان بقوها انت تتحيزو نحدوش حساب نفقرن نفتران زخون بوتا اي اللو كانيو قيمتان قوها نحسكا موقعز مالت أبحارو بوتا رقيتخا متراف مالتيو قد مرو عامتخا يقريتا زبل عابي سقوم تتوسيدخا نتزمت علمخا بسلام بتحقواسن بعز قلبتن كتقبلو إخا يقريتا مبال دخمت زي كورس ناي حيالا سبت ملاليو كالاي طعناخا محلاو طعنا مالت نواتو هابتن مركابل بتزرخب خاي هابتن مزنقع نزغل مفتحي واتيو بوز حسب أبن سنتو جنزب نمركاب طعنو يسوق مس شمقلي دما طعنو نمملاس زلو جنزب يخفل كاب 3 عامت جميرنا أب 10 عامت كاب 3 كساو 5% جوارنا الناس أنا نخيد سلازي قدم 4 عامتخا بمنقصقاس زخانص خاي جوارا أب إرغانكا كم عند حقوقين كدقفكا ايو سرع ناي قويا وي ناي بشكليتا منقصقاس نلبخا كاب دخا ميلحنا لبي حيال انتخوينا دم بزقبانا كل أكل سلاز بصح نقحن بلوص انتخون منقصقاس أكل نጭንቀትን ጻጥን ዘወግዱ هرمونات يفري سلازي سبورت نسودنتخا ጥራይ ዘይኮነስ ንأمرኻ ውን ፈውስ እዩ ንስኻ እትትበልዓይኻ ዝብል ኣባህላሎ ኣብ ዒስራታትኻ ዘይጉድኣካ ዝነበረ ምግቢ ኣብ 4ታትኻ መርዚ ክኾነካ ይኽእል እዩ ብዙሓት ሕዱር ሕማማት ከም ሽኮርያ ደም በስሒ ካንሰር ኣብ መጀመርታ ደረጃኦም ምልክት ኣይርኡን እዮም ስቕታ ዝመርፁ ቀተልቲ ይበሃሉ مكينانا زيت غير الله خلنا تبلاش سلز خونس زي كونس نخيت بلاش نكلا خلالنا سولتناون لك عقام ايو اب عامت حنساب زقبرنا يدم شكور لب مرمرة كاب 10 عامت حكمنا يدحناكا تعنا مالت معلتو تقورو سانا ايو لومي كاب شكوريا نمكل خالت تقور تنقا دحر 10 عامت نصاوينكا مسدق دقخان كتصاوت يخلكا سونتها اتنكو كسا مودتا مساخا زنبر بيت خاص لزخنا كاب كلن لعلتن كباهبو سالساي محبراو ركباتن سدرا بيتن محبراو ركباتن سدرا بيتن نهيوتنا ترجم مقرتن دمقتن زهبو ناي نفس هبت يوم سب محبراو فطر سلازخنا بزي فقرن سلامو زمدنا زطر هبت وي سلطان بارون تراي زمص قدم 4 عامتخا اتتخلو محبراو اقوام ابت صرف عدمخا صلالن فران زهبو خايم سدرا بيت هيوت تجمرلن فقر زي ودل المعقبيو بزح جزي أب سرحن جنزب تتصبينا نتقرب الناس بشلل نبرن هون ولدي إن أرجو خدو خلو كابخ زدليو جنزب زي خنس جيزي خايو صباح مستفليها سلام انتي حنسب دويل زي تزاربهم كم مبال لو ميزلو مواغن قرم متصامرتخا بعلت بيتخا وي بعل بيتخي أو كل مكران تحقوس مساخة زمتصنا يقعزا شركة ايو حدر كم جورجينيو معلتاوي ماي انت زي لقيس خلو ينقص قدمي 4 عامتخا مس مصامتخا دلدلاي امنت فقرن مسرت انت هانيصخا بسلن حقوسن 4 كتحلفيخا دقخا نشتخلو مسኦም زحلفخاي غيزي اب امروم زقرص ناي منت كارتا ايو
ገንዘብ ክትቆጥ ትኽእል ኢኻ እቲ ደቅኻ ዓብዮም ዝሕልፍዎ ግዜ ግን ተመሊሱ ኣይመፅን እዩ ምስ መን ትውዕል ንገረኒ መን ምዃንካ ክነግረካ ዝበሃል ምስሊ ኣሎ ኣብ ንእስነትና ምስ ኩሉ ክንላብ ንፍትን ንኸውን ኣብ ኣርባዕታት ክንፅጋዕ ከለና ግን በዝሒ ዘይኮነስ ፅሬት የለና ንስኻ ውፅኢት ናይቶም ብቐፃሊ ትዕውተሎም 5 ሰባት ኢኻ መሓዙትካ ሰረቕቲ ግዜ መማረት ወይ ዓዮሽ እንተኮይኖም ንስኻ እውን ብዘይፍላጥ ክትመስሎም ኢኻ መሓዙትካ ረኣይ ዘለዎም ዘተባብዑኻን ጌጋኻ ዝነግሩኻን ክኾኑ ኣለዎም ኣብ ግዜ ፀገም ኣብ ጎንኻ ዘለዉ ክልተ ናይ ልቢ ዕሩኽ መሓዝ ካብ ሹሕ ናይ ሰላምታ ዕሩኽ ይበልፅ ሓቀኛ ዓርኪ ማለት ንዓወትካ ዘይቕንእ ንውድቀታ ድማ ዘይሕጎስ እዩ ካባኻ ሓይልን ተስፋን ጥራይ ዝመፁ ሰባት ካብ ሂወትካ ክትሰጎም ሎሚ ግዜ እዩ የቕሬታ ምባል ማለት ነቲ ዝበደለካ ሰብ ቁኑዕ ነርሃ ምባል ዘይኮነስ ሰላመይ ካብ በደልካ ይበልፅ ኢልካ ውሳነ ምሃብ ማለት እዩ ቂም ሒዝካ ምጓዓዝ ማለት ካልእ ሰብ ክመውት እናተመናኻ ንስኻ መርዚ ምስታይ ማለት እዩ እቲ ቂም ንዓኻ እዩ ዘቃፅለካ እምበር ነቲ ዝበደለካ ሰብ ኣይጎድኦን እዩ ሳይንሳዊ መፅናዕትታት ከም ዘርእይዎ ቂም ሒዞም ዝጓዓዙ ሰባት ዝለዓለ ፀቕጥዳም ናይ ልቢ ሕማምን ጭንቀትን የጥቅዖም የቕሬታ ምባል ግን ንልብኻ የፍኩሶ ንኣእምሮኻ ድማ ይዕርፎ ሂወት ብዝምድናታት እያ ትዕቀን ቅድሚ 40 ዓመትካ ምስ ስድራኻ ሰላም ፍጠር መሓዙትካ ኣፃሪ ልብኻ ድማ ካብ ቂምታ ንፅህ ሽዑ 40 ዓመት ክትመልእ ከለኻ ንየመን ፀገም ክትጥምት ከለኻ ብፍቕሪ ዝተኸበበ ዕድለኛ ሰብ ኮንካ ክትረኽቦ ኢኻ ራብዓይ ምስ ፈጣሪኻ ዘለካ ርክብ ምፅናዕ መንፈሳዊ ሂወት ንወዲ ሰብ ካብቲ ዝለዓለ ዓወት ዝያዳ ክብሪ ካብቲ ዝኸበደ ውድቀት ድማ ዝያዳ ፅንዓት ዝህብ ናይ ሂወት መልህቕ እዩ ብዙሕ ግዜ ኣብ ንእስነትናን ጉልበትናን ብብልሓትን ጥራይ ኩሉ ክንገብሮ ይመስለና ዕድመና ዘፍእ ምስ መፀ ግን ካብ ዓቕሚ ወዲ ሰብ ንላዕሊ ዝኾኑ ምስጢራት ከም ዘለዉ ንርዳእ ሂወት ኩሉ ግዜ ፀሓይ ጥራይ ኣይኮነትን ዘይትፀብኸይ ማዕበላት ሕማም ክሳራ ሞት ጥቓኻ ዘለዉ ሰባት ክመፁ ግድን እዩ ኣብቲ ፀልማት ግዜ ገንዘብ ወይ ዝና ንውሽጣዊ ስብራትካ ክፅጉንልካ ኣይኽእሉን እዮም ምስ ፈጣሪኡ ጥቡቕ ርክብ ዘለዎ ሰብ እዚ እውን ክሓልፍ እዩ ዝብል ዓብዪ እምነት ኣለዎ መንፈሳዊ ድልድል ኣብቲ ዝኸበደ ፈተና እውን ከይተሰበርካ ክትወፅእ ዘኽእል ስነ ኣእምሮዊ ፅንዓት ይበካ ሰብ ኩሉ ክሓድገካ ከሎ እቲ ዘይሓድገካ ፈጣሪ ምሳኻ ከም ዘሎ ምፍላጥ ካብ ጭንቀትን ተስፋ ምቑራፅን ዘድሕን ዓብዪ ሓይሊ እዩ ምስ ፈጣሪኻ ዘለካ ርክብ እቲ ዘለካ ኩሉ ፀጋ ጥዕና ኣእምሮ ዕድል ካብ ዝተዋሃበካ ውህበት ምዃኑ የዘኻኽረካ እዚ ድማ ትሕትና ክህልወካ ይገብር ትሑት ሰብ ንፀግኡ ምስ ሰባት ከካፍል ይመርፅ እቲ ዝለዓለ መንፈሳዊ ደረጃ ድማ ካብቲ ዝረኸብካ ንላዕሊ ነቲ ዝሃበካ ምፍቃር እዩ እዚ ንሂወትካ ካብ ትዕቢትን ርእሰ ምልኮን ይከላኸለልካ ብዙሓት ሰባት ኣብ 4 ዕድሚኦም ናይ ፍርቂ ዕድመ ቅልውላው የጋጥሞም እዩ ገዛ ሰሪሐ መኪና ገዚኤ ደቂ ዓብዮም ሕጂኻ እንታይ ተሪፉ ዝብል ናይ ባዶነት ስምዒት ይስምዖም መንፈሳዊ ሂወት ንሕና ካብ ስጋን ዓፅምን ንላዕሊ ነፍሲ ከም ዘለና ይምህረና ሂወትና ንሓፂር ግዜ ጥራይ ዘይኮነስ ንዘለኣለማዊ ዕላማ ከም ዝተፈጠረት ይነግረና ናይ ዓለም ሰላም ኣብቲ ኣብ ደገ ዘሎ ኩነታት ገንዘብ ሰላም ዝተመርኮሰ እዩ መንፈሳዊ ሰላም ግን ኣብ ውሽጥኻ ዝፍጠር ኮይኑ ዋላ ኣብ ማእኸል ህውከት ኮይንካ ዕረፍቲ ክትረክብ ይኽእለካ ሓምሻይ ቁጠባዊ ምርግጋዕ መብዛሕትኡ ሰብ ደሞዝ ወይ ኣታዊ ምስ ረኸበ መሸመቱ ይገብር ክራይ ይኸፍል ይዘናጋዕ እሞ ዝተረፈት እንተሃልያካ ዓቅብ ይፍትን እዚ ግን ጌጋ እዩ ሕጊ 10-20% ተጠቐም እዚ ሕጊ እዚ ንነብስኻ ምኽፋል ይበሃል ዝኾነ ኣታዊ ምስ መፀካ ቅድሚ መንገዲ ንምግቢ ወይ ንኽዳን ንምሕሳብካ ነቲ 20% ፈሊኻ ኣብ ካልእ ሕሳብ እትዋ ንሳ ናይ መጻኢኻ ዘርእያ ሓደ ዓብይ መርከብ በናእሽቱ ነዃላት ክትጥሕል ይኽእል እዩ ብዙሕ ግዜ ገንዘብና ዝውድኡ ዓበይቲ ነገራት ዘይኮኑስ እቶም መዓልታዊ ንገብሮም ዘይተደለዩ ወፃኢታት በዝሕቡን ብስምዒት ተደፋፊና ንገዝኦም ክዳውንቲ እዮም መሬት ወይ ገዛ ክትገዝእ ከለኻ ግን ዋግኡ እናወሰኸ ይኸይድ ብተወሳኺ ድማ ወርሓዊ ኣታዊ ክራይ ይፈጥረልካ ቅድሚ 40 ዓመትካ ሓንቲ ንእሽቶ መሬት እኳ እንተሒዝካ ኣብ 50ታትካ ዓብዪ ዕረፍቲ እያ ዕዳ ምኽፋል ካብ ሰንሰለት ነፃ ምዃን ዕዳ ብፍላይ ንናይ ምዝንጋዕ ንብረትን ተለቃኺ ንእግሪ ሰብ ዝኣስር ሰንሰለት እዩ ፅቡቅ ዕዳ ንወፍሪ ንግዲ ንምዝፋሕ እትወስዶ ኮይኑ በዓሉ ዝኸፍል እዩ ሕማቕ ዕዳ ግን ንጌጥ ንመኪና ወይ ንመርዓ ተባሂሉ ዝውሰድ ኮይኑ ካብ ጅባኻ ዝበልዕ እዩ ዕዳ ሒዝካ ክትድቅስ ከለኻ ንናይ መጻኢ ግዜኻን ጉልበትኻን ሸይጥካ የለኻ ማለት እዩ ቅድሚ 40 ዓመትካ ዕዳኻ ምስ ትኸፍል ድሕሪኡ እትረኽቦ ኣታዊ ንዓኻን ንደቅኻን ጥራይ ይኸውን እቲ ዝለዓለ ወለድ ዘለዎ ዕዳ ብቐዳምነት ክትኸፍል ፀዓር ንዕዳ ከም ሓደ ህፁፅ ሓደጋ ጌርካ ረኣዮ ዕድመ 40 ናይ ህይወት ፍርቂ መንገዲ እዩ ካብ 40 ዓመት ንላዕሊ ኣካላዊ ጉልበት እናቐነሰ ሓላፍነት ስድራ ቤት ድማ እናወሰኸ ይኸይድ ኣብቲ ግዜቲ እንታይ ክበልዕ ኢልካ ካብ ምጭናቕ ንደቀይ እንታይ ክገድፍ ኢል ናብ ዝብል ብስልሕቶ ክትሰጋገር ይግባእ ሃብታም ማለት ብዙሕ ገንዘብ ዘለዎ ዘይኮነስ ብዘይ ስራሕ ንነዊሕ እዋን ክነብር ዝኽእል ሰብ እዩ ቁጠባዊ ምርግጋዕ ማለት ድማ ንገንዘብ ክትብል ሙግያ ይደው ኣቢልካ ገንዘብ ንዓኻ ክሰርሐልካ ምግባር ማለት እዩ ስለዚ ክቡር ሓው
ካብ ጽባሕ ክጅምር ኢልካ ኣይትጸበ ካብ ሎሚ ጀሚርካ ሓንቲ ንእሽቶ ስጉም ትውሰድ ዕላማ ዞም ኩሎም ንጥብታት ኣብ 40 ዓመት ክትበጽሕ ከለኻ ቁጠባዊ ናጽነት ጥዕና ዘለዎ ኣካል ሰላም ዘለዎ ኣእምሮ ፍቕሪ ዘለዎ ስድራቤት ንኽህልወካ እዩ ንሎሚ ዘደለኹልኩ መደብ እዚ መስል ኣብ ዝቕፅል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ